በዓል መስቀል ሎሚ ሶሉስ 27 መስከረም አሙሉ ኤርትራ በድምቀት ተኸቢሩ ንዝሓለፉ ክልተ ዓመታት ብውስን ተሳትፎ መራሕቲ ሃይማኖትን ሊቃውንትን ጥራይ ዝተኻየደ ናይ ዳሜራ ስነ ስርዓት ሎሚ ዓመት ናብ ንቡር ተመሊሱ ብኣሽሓት ዝቁፀሩ ተሳተፍቲ ኣብ ዝተረኽብሉ በቲ ልሙድ ሃይማኖታዊ ወግዕን ስርዓትን እዩ ብድምቀት ተኸቢሩ ስጋት ለበዳ ኮቪድ-19 በመጠኑ ተቀንጢጡ ኣብ ናይ ዳሜራ ስነ ስርዓት ክሳተፉ በመቆም ፉሊ ስምዒት ከም ዝፈጠረሎም ንቪኦኤ ሪኢቶኦም ዝሃቡ ተሳተፍቲ ናይ ትበዓል ተዛሪቦም ናይ በሓቂ ድሕሪ 2 ዓመት ገለን 3 ዓመት ማለት እዩ ኣብዚ ክቡር በዓል ከምዚልና ኩሉ ሕብረተሰብ ተኣኻኺቡ ነዚ ክጽምብሎ ብምኻሉ ከዓ ፍሉይ ደስታ ይስምዓን በዘጋጣሚ ማለት እዩ ናይ በሓቂ ኮቪድ ዘምጾ ተጽዕኖታት ብዙሕ ነይሩ ሓደ ሃውት ማሕበራዊ ህይወት ብጣዕሚ ጸሊዩ ወይ እቲ ሶሻል ጋዘሪንግ ንብሎ ወይ ከዓ እቲ ምትእኽኻብና ከዓ ጥፊኦ ጸኒሑ ሰብ ብሃንቀውታ ከምዚ ዓይነት ምትእኽኻብ ናፊቆ ነይሩ ከምዚ ኢሉ ተኣኻኺቡ ክውዕል ምኻሉ ከዓ እቲ ዝነበሮ ናፍቆት በቃ ናፍቆት ኣውፅኡ ክብል ብጣዕሚ ጽቡቕ ነይሩ መስቀል እንደር ብሎሚና ፍሉይ ጌርና ክቢርና ይመስለኒ ከምኡ ይስምዓኒ ኩለን ደቂ ኣንስትዮ ናይ ባህሊ ክዳን ጌረን መጽአን ኩላት ከምሽ ፍሉይ ዘሎ ስቁነን ተቆኒኑ ዝሕነን ተሓኒ ሁሉ ብጣዕሚ ጽቡቕ ሎሚ ክልተ ዓመት እንገለን ኮቪድ ናይ በሓቂ ተዓፂና ነርና ሕጂ ብዝዋን እዚ ክንሪኦ ኮልና ዓቢ ናይዚ ናይ ክልተ ዓመት እንገለን ሓለፈ ብጣዕሚ ዘመን ናይ ዘመን ከምዚ ተራይ ኣፈለን ህዝብን ገልን ንዓመት ከም ዝዋን ይርኤና በኣሽሓት ሰባት ተሳትፎ ኣብ ኣደባባይ ብእኩብ ዝኽበር ናይ መስቀል በዓል ምስ ዓለማዊ መዓልቲ ቱሪዝም ኣብ ሓደ ዕለት ምኽባሩ ኣብ ምስሳን ቱሪዝም ኣበርክቶ ኣለዎ ክብሉ እቶም ወሃብ ትርኢቶ ወሲኾም ተዛሪቦም ናይ በሓቂ ጽቡቕ ኣጋጣሚ ኮይኑ ዓለማዊ መዓልቲ ቱሪዝም ምስ በዓለ መስቀል ብሓንሳብ ውዒልና ንዓና ዓቢ ኣድቫንቴጅ ይብል ምክንያቱ ነቶም ኣጋይሽና እውን ምስቲ መዓልቲ ኣዛሚድና ንኽነላልዮ እቲ ኣከባብራ ኣብ ሃገርና ዘሎ ንኽፈልጦን ብዓለም ደረጃ እውን ከፍልጡልና ናብ ዓዶም ኣብ ዝኸድሉ ብዙሕ መልእኽቲ ክሕልፉልና ክእሉ እዮም ስለዚ ድርብ በዓል ኮይልና ዓቢ ጽምብል እዩ ኣብቲ ኣብ ከተማ ኣስመራ ኣብ ሜዳ ባሕቲ መስከረም ዝተኻየደ ናይ መስቀል ናይ ዳሜራ ስነ ስርዓት ሰበስልጣን መንግስቲ መራሕቲ ሃይማኖትን ሊቃውንትን ዲፕሎማሰኛታት ነበርቲ ኣስመራን ከባቢኣን ካልኦት በጻሕትን ተረኺቦም ነይሮም ብርሃነ በርሀ ንድምፂ ኣሜሪካ ኣስመራ